سلام ዝኸበርኩም ተኸታተልቲ መደብና ንሎሙ ነቕርበልኩም በኣር በቶም ዓበይቲ ተዋሳእቲ ዝተሰርሐት ኣብ ልቢ መብዛሕቲና ተፈታውነት ዘትረፈን ንስለ ፍቕሪ ኢልካ ዝኽፈል መስዋዕቲ ዝመሃረና ብሂሩቲክ ሮሻን፣ ኣሚታብ ባቻን፣ ሻሩኽ ካን ወይ ባዚጋር ምስ ብዙሓት ተፈተውቲ ተዋሳእትን ዝተሰርሐ ካፒ ኩሺ ካፒ ጋም ዝተሰመየ ናይ ሂንዲ ፊልም ሒዝናልኩም መፂና ኣለና። ከም ትፈትዎ ይጠራጥርን ላይክን ሳብስክራይብ እናገበርኩም ናይ ቻነልና ቤተሰብኩም እንዳበልኩ ናብ ሙሉእ ትሕዝቶ ከብለኩም። እቲ ታሪክ ክጅምር ሮሃን ዝተባሃለ ሰብ ኣብ ሓደ ፍሉጥ ናይ ሃይስኩል ቤት ትምህርቲ ክሮኬት እናተፃወተ ይርኤና። ሮሃን ዝፃወተሉ ጋንታ ንሱ በታ ኣብ መወዳእታ ዝሃድማ ኩዕሶ ዓወቶም ከረጋግፁ ከም ዝኽእሉ ይግንዘቡ። ንሮሃን ከዓ ከበራትዕዎ ንዕዘብ። ሮሃን ኣብዚ ሰዓት ሓደ ነገር ትዝበሎ ንሱ ከዓ ሓዉ ኣብ ዝጭነቁሉን ኣድላይ ኣብ ዝኾነሉን ሰዓት ዓይኑ ዓሚቱ ስለ ቤተሰቡ ክሓስብን ኩሉ ነገር ክዕርየሉ ከም ዝኽእል ክነግሮ ከሎ ዘከረ። ሮሃን ነዚ እንዳሓሰበ ከሎ እቲ መጋጥምቱ ነታ ኩዕሶ ወርወራ። ሮሃን ዓይኑ ከፊቱ በቲ ናይ ክሮኬት መህረሚ ነታ ኩዕሶ ይሃርማ። በዚ ከዓ ናይ ሮሃን ጋንታ ክስዕር ከኣለ። ሮሃን ጋንትኡ ምስ ሰዓረት ናብ ዝናፍቖም ስድርኡ ክምለስ ደለየ። ቀፂሉ ናብ መደቀሲ ክፍሉ ኣትዩ ክዳውንቱ ከተዓራርድ ጀመረ። ንብረቱ እንዳዓረየ ከሎ ከዓ ሓደ ስእሊ ተዓዚቡ ኣብ ሓሳብ ኣተወ። ንሱ ከዓ ብንእሽትኡ ከሎ ምስ ማዕባይ ሓዊ ዝተሰኣሎ ስእሊ ነበረ። ኣብ ተመሳሳሊ ሰዓት ዓባይ ንሮሃን ናቱን ናይ ሓውን ስእሊ ትርኢ ነበረት። በዚ ሓዚና ዝረኣየት ኣብ ጥቓኣ ቀሪባ ብኦኦም ከይተሓስብን ነዚ ገዲፋ ስለ ነብሳ ክትሓስብ ይነግርዋ። ድሕሪዚ ሓደ ታሪክ ክተልዕል ጀመረት። ንሱ ከዓ ሓዊ ሮሃን ራሁል ብሓደራ ዝተቐበልዎ ቆልዓ እምበር ናይ ብሓቂ ናይ ሮሃን ሓዊ ከምዘይኮነ ክትዛረብ ናብ ገዛ መፂ ዝነበረ ሮሃን ይሰምዕ። ቀፂሉ ናብ ጥቓ ቀሪቡ ስለቲ ንነዊሕ ዓመት ካብ ገዝኦም ጠፊኡ ዝነበረ ናይ ራሁል ታሪክ ክሰምዕ ደለየ። ንዓባዩ ከዓ እቲ ታሪክ ንኽትነግሮ ይውከሳ። ንሳ እውን እቲ ታሪክ ጀመረቶ። ራሽን ያንዲኒን ዝበሃሉ ሰብ ሓዳር ኣብ ፍቕሪ ዝመልኦ ገዛ ይነብሩ ነበሩ። ኮይኑ ግን ክወልዱ ስለ ዘይከኣሉ ንራሁል ናብ ገዝኦም ብምምፃእ ከም ውላዶም ከዕብይዎ ጀመሩ። ድሕሪ 9 ዓመት እቲ ንነዊሕ ግዜ ዝሓስብዎ ዝነበሩ ነገር ሰሚሩሎም ንሮሃን ክወልዱ ከኣሉ። ኮይኑ ግን ብዙሕ ከይፀንሑ ሮሃን ምስ ተወለደ ራሁል ካበይ ከም ዝሰምዖ ንፁር ብዘይኮነ መንገዲ ናይ ሓደራ ቆልዓ ምዃኑ ይሰምዕ። ስለዚ እቶም ሓቀኛታት ወለዱ ራሽን ያንዲንን ከም ዘይኮኑ እውን ይፈልጥ። ይኹን ደኣ እምበር ራሽን ያንዲንን ንራሁል ይፈትውዎ ስለ ዝነበሩ ወለዱ ካብ ምዃን ከም ዘይከሕዱን ከም ውላዶም ተኸናኺኖም ከም ዘዕብይዎን እዚ ሰሚዕዎ ዘሎ ነገር ከዓ ካብ ሓሳቡ ውፅኡ ክጭነቕ ከም ዘይብሉን ይነግርዎ። ብድሕሪዚ ራሁል ብዘይ ወልሓደ ምሽምቓቕ ናይ ያሽን ያንዲንን ውሉድ ኮይኑ ምንባር ጀመረ። ድሕሪ 10 ዓመታት ራሁል ዓብዩ ካብ ዩኒቨርሲቲ ንዕረፍቲ ናብ ገዝኡ ክምለስ የርኤና። ኣብ ገዛ ከዓ ሮሃን ሓዊ ገና ቆልዓ ነበረ። ሮሃን ኣመና ረጒድን ዓጭዓጭ ቆልዓን ነበረ። ኩሉ ግዜ ኣብ ጎኑ ኮይና ትሕልዎ ሳይዳ ትበሃል ሞግዚት ነበረቶ። ሮሃን ግን ሽማ ስለ ዝኸብዶ ኩሉ ግዜ ዲጂ ኢሉ እዩ ዝፅዋዓ። ኩሉ ግዜ ከምቲ ቤተሰብ ዝገብርዎ ንጎ ተሲኦም ተኣኪቦም ጸሎት እንዳገበሩ ራሁል ናብቲ ገዛ ውሽጢ ኣተወ። ኣዲኡ ንራሁል ኣብ ዝረኣየትሉ ግዜ ኣመና ትሕጎስ። ቀፂሉ ራሁል ምስ ቤተሰቡ ኮይኑ ብሓደ ንምፅላይ ይሕወሶም። በዚ ሰዓት ከዓ ሓንቲ ጽብቕቲ ጎርዞ መፅያ ናብቲ ስድራ ተሓወሰት። ንሳ ኒና ካፑር ትበሃል ኮይና ናይ ራሁል መሓዛ ነበረት። ጸሎት ምስ ወድኡ ራሁል ምስ ኒና ኮይኖም ኣካሎም ንምንቅስቓስ ብሓደ ኮይኖም ክጎዩ ይረኣዩ። በዚ ከዓ ራሁልን ኒናን ናይ ነዊሕ ዓመታት ምሕዝነት ስለ ዝነበሮም ብዝተፈላለዩ ነገራት እንዳዕለሉ ብሓደ ጉዕዞ ቀጸሉ። ራሁል ምስ ኒና ምስ ተፈላለየ ናብ ገዝኡ ይምለስ። ኣብ ገዛ ምስ ኣተወ ሮሃን ሓዉ ናይ ክሮኬት ፀወታ እንዳተዓዘበ ይሪኦ። ንሱ ከዓ ምስኡ ኮፍ ኢሉ ክርኢ ይጅምር። በዚ ሰዓት ናይ ሮሃን መውዚት ዝኾነት ዲጄ ምስኦም ኮፍ ኢላ ናይ ሮሃን ጫማ ክትኣስር ጀመረት። ነዚ ዝረኣየ ራሁል ከዓ ዲጂ ንሮሃን ብጣዕሚ ተቐብጦ ከም ዘላ ርዩ ሮሃን ሕጂ ዓብዪ ከም ዝኾነን ጫምኡ እውን ባዕሉ ክገብር ከም ዘለዎ ይዛረብ። ብከምዚ እንዳዕለሉ ከለዉ ወላዲቶም መፀት። በዚ ከዓ ራሁል ንሮሃን ከቕንኦ ስለ ዝደለየ ካብ ሮሃን ንላዕሊ ኣዲኦም ንዕኡ ከም ትፈቱ ይነግሮ። ከምዚ እንዳበሉ ከዓ ምስ ሓዊ ይፃወቱ። ኣብ ዝቕፅል ትዕዝብትና ኣቦኡ ያሽ ንራሁል ናብ ትካል ወሲዱ ተተካእ ንሱ ምዃኑ እንዳነገረ ኣብ ቀጻሊ እቲ ትካል ካብ ዘለዎን ላዕሊ ከብፅሖ ከም ዝኽእል እምነት ከም ዘለዎ ንራሁል ይነግሮ። ራሁል ብወገኑ ነብኡ ብጣዕሚ ይፈትዎን የኽብሮን ስለ ዝነበረ ንዝዛረቦ ነገር ብዘይ መልሲ ፅን ኢሉ ይሰምዖ ነበረ። ቀፂሉ ኣቦኡ ያሽ ኣብ ቤተሰቦም ዘሎ ባህሊ ኩሉ ሰብ ካብ ግዜ ናብ ግዜ እንዳወረሰ ክኽተሎ ከም ዘለዎን ካብ ያሽ ትእዛዝ ወፃኢ ወላ ሓደ ሰብ ክኸውን ከም ዘይብሉ እንዳነገረ ንወዲ ራሁል ክነግሮ ንዕዘብ።
ራሁል ብወገኑ ካብ ኣቦኡ ትእዛዝ ወፃእ ከም ዘይከውንን ንሱ ዝበሎ ኩሉ ክገብሮ ምዃኑን ገለጸሉ። ኣብ ካልእ ትዕዝብትና ሓንቲ አንጀሊን ትበሃል ጓል የርኤና። አንጀሊን ኣብቲ ወቕቲ ኣብ ዝነበረ ፀወታ ሂንዲ ምስ እንግሊዝ ናይ ክሮኬት ፀወታ ስዒራ ምስ ሓፍታ ኮይና በቲ ነገር ክትሕጎስ የርኤና። ቀፂላ ናብ ቀንዲ መሓዝኣ ራክሻር ብምኻድ ሓጎሳ ክተካፍላ ፈተነት። ራክሻር ግን ካብ ቤተሰባ ብዝመፀላ ናይ መርዓቶ መሰረት ንእንዳሓሙኣ ንምሕጓስ ከም ዓይኒ ሓፋር ብምምሳል ኮፍ ኢላ ነበረት። ራክሻር ጓል ዲጂ ኮይና ጽብቕቲ ነበረት። በዚ ከዓ አንጀሊ ካብ ርሑቕ ሂንዲ ከም ዝሰዓረት ነገረታ። እዚ ዝሰምዐት ራክሻር ኣመና ተሓጎሰት። ኮይኑ ከዓ ዓይኒ ሓፋር ተባሂሉ ዝዕለለላ ዝነበረት ጎርዞ ካብ ኮፍ ኢላትሉ ዝነበረት ቦታ ተሲኣ ስምዒታ እንዳዘለለት ክትገልጽ ትረአ። ነዚ ዝረኣዩ እንዳሓሙኣ ከዓ ነቲ ዝሓሰብዎ ነገር ከም ዘይከውን ብምዝራብ ገዲፎም ክወፁ ክብሉ ኣዲ ኣዲጅያ መንጎኣትያ ነቲ ነገር ብምዕራይ ነቲ መርዓ ከም ዝቕበሉ ገበረት። ቀፂላ ብቁልጡፍ ናብ ጎረቤት ናብ አንጀሊና ኣቦ ብምኻድ ነቲ ዝተፈጠረ ነገር ነገረቶ። ኮይኑ ከዓ ክልቲኦም ጎረባብቲ ኣመና ዝፋተው ስለ ዝነበሩ ነቲ ነገር ብዙሕ የካበድዎን። ኣቦ አንጀሊ ከዓ ጓል ዲጂ ክትምርዓ ብምዃና ይሕጎስ እሞ ንሱ እውን ሓደ መዓልቲ ደቁ ከመርዑ ከም ዝደሊ ክዛረብ ንርኢ። ኣብ ተመሳሳሊ ሰዓት በዓል ራሁል ብሓደ ምስ ቤተሰብ ኣብ ገዛ ተኣኪቦም ስለ ናይ መርዓ ዕላል እናተዘራረቡ ንዕዘብ። በዚ ከዓ ኣቦ ራሁል ከም ኩሉ ግዜ ባህሎም ውልደይ ንውልድካ ከም ዝበሃል ንራሁል ከረድእዎ ንዕዘብ። ቀፂሎም ራሁል ስድርኡ ዘምፅሉ ጥራሕ ክምርዓብ ከም ዘለዎ ይነግርዎ። በዚ ግን ኣደ ራሁል ማዲ ኣብዚ ሕጂ እዋን ነገራት ከም ዝተለወጡን በዓል ራሁል ከዓ ብከምዚ ክግደዱ ከም ዘይብሎምን ተዛረበት። ራሽ ግን በዚ ተሰማምዐን። ንራሁል ልክዕ ከም ካልእ ቤተሰብ ባዕሎም ዘምፅሉ ክምርዓ ከም ዘለዎ ይዛረብ። በዚ ከዓ ዘረቦም ተዛዚሙ ነናብ መደቀሲኦም ኣምርሑ። ኣብ ካልእ ትዕዝብትና አንጀሊ ምስ ራክሻ ብሓደ እንዳዕለሉ የርኤና። እታ ናይ ዕረፍቲ መዓልታ ዝነበረ ኣደ ራክሻር ዲጄ ኮፍ ኢላ ጋዜጣ ተነብብ ነበረት። ኣብቲ ጋዜጣ ናይ ወዲ ሓላፊኣ ራሁል ስእሊ ብምርኣያ ክትሕጎስ ትረአ። ኣብቲ ጋዜጣ ዝነበረ ስእሊ ከዓ ንጓላና አንጀሊን ተርእየን ነበረት። ኣብ ካልእ ትዕዝብትና ዲጄ ሓሚማ የርኤና። ነዚ ዝሰምዐ ወዲ ሓላፊኣ ራሁል ንዓኣ መድሃኒት ንምምፃእን ጥዕናኣ ንምርኣይ ናብ ገዛኣ ክመፅእ የርኤና። በዚ ከዓ ራሁል ብዝረኣዮ ነገር ይማረኽ። ኣብቲ ናይ ዲጂ ኣፍ ደገ ዝነበሩ ሰባት ምስ አንጀሊ ብምዃን ክስዕስዑ የርኤና። ነዚ ዝተዓዘበ ራሁል ካብ ገዛ ዲጂ ብምውፃእ ትስዕስዕ ዝነበረት አንጀሊ ብተመስጦ ይዕዘብ። ብቕፅበት ተሰሚዕዎ ዘይፈልጥ ናይ ፍቕሪ ስምዒት ተሰሚዕዎ ዘይሓሰቦ ኣብ ፍቕሪ ወደቐ። ብድሕሪዚ ሳዕስዒት ተወዲኡ አንጀሊ ናብ ስርሖም ድኳን ኣምርሐት። ብፍቕራ ዝተጠቃዐ ራሁል እውን ደድሕሪኣ ደበኽ ይብል። አንጀሊ እውን ራሁል ናብቲ ድኳን ምስ ኣተወ ዓሚል መሲልዋ ስለ ዝነበረ ምስ ሰባት ናይ ምርዳእ ብቕዓት ስለ ዘለዋ ምስ ራሁል ዘረባ ጀመረት። ኣብ ማእኸል ዘረብኦም ከዓ ሴዳ ወይ ዲጄ ትበሃል ጎረቤት ከም ዘላታን ኣብ እንዳ ሃፍታማት ገዛ ከም ትሰርሕን ሕጂ ግን ከም ዝሓመመትን እቶም ኣስራሕተ ከዓ ርጉማት ከም ዝኾኑ ምዝራብ ጀመረት። ይኹን ደኣ እምበር ዘይፈለጦ ነገር እንተነበረ እቲ ተዕልሎ ዘላ ሰብ ወዲ ሓላፊ ዲጄ ምዃኑ ተረድአትን። እዚ እንዳዕለለት ነቲ ቅድሚ ሕጂ ተሓቲሙ ዝነበረ ጋዜጣ ኣልዒላ እቶም ናይ ዲጄ ሓለፍቲ እዚኦም እዮም ኢላ ተርእዮ። ኮይኑ ግን አንጀሊ ነቲ ጋዜጣ ምስ ረኣየቶ ክትስንብት ትረአ። ምክንያቱ ከዓ እቲ ኣብቲ ጋዜጣ ዝነበረ ስእሊ ናይ ራሁል ነበረ። ኣብ ተመሳሳሊ ሰዓት ንሓዊ ራሁል ሩሃን ሓፍቲ አንጀሊ ምስ መሓዝታ ብምዃን ክትጭቁንኦ ይረአ። ሩሃን ከዓ እናጎየ ናብ ሓዊ ብምምፃእ ነቲ ዘጋጠሞ ነጊሩ ካብቲ ቦታ ንክኸዱ ተዛረቦ። ራሁል ከዓ ብዝተዛረቦቶ ነገር ተሸማቂቃ ዝነበረት አንጀሊ ሲሕቁ ንሓዊ ሒዙ ካብቲ ቦታ ኸደ። ኣብ ዝቕፅል ትዕዝብትና ናይ ራሁል ልደት ብምንባሩ ራሁል ንዝተዓደሙ ኣጋይሽን ንቤተሰቡን መደረብ ዘስማዓሉ ግዜ ኣብ ዝበፅሕዎ ዘሎ ደረጃ ንክበፅሕ ዝሓገዝዎ ቤተሰቡ መስኪኑ ከምኦም ዓይነት ቤተሰብ ስለ ዝሃቦ ወትሩ ሕጉስ ምዃኑን ንኣምላኹ ኩሉ ግዜ ምስጋና ከም ዘቕርብን ይዛረብ። ኣቦ ራሁል ያሽ ናይ ወዲ ዘረባ ድሕሪ ምስምዑ ኣብ ናይ ወዲ ልደት ዓብዪ ህያብ ከም ዘለዎ ብምዝራብ ናብቲ መድረኽ ብምውፃእ ምድራፍ ጀመረ። ኣብቲ ቦታ ዝነበሩ ሰባት እውን ያሽ ክደርፍ ምስ ረኣዩ ደድሕሪኡ ክቕበሉን ክስዕስዑን ይረኣዩ። ኣብ ተመሳሳሊ ትዕዝብቲ ሳዕስዒትን ደርፍን ዘሐጉሳ አንጀሊ ከም ዝተለመደ ምስ ደቂ ገዛውታ ብምዃን ትስዕስዕን ትደርፍን ነበረት። በዚ ሰዓት ጓል ዲጄ ራክሻር ናብ እንዳ ራሁል ከብፅሖ ዝግበአን ምቁር ሕብስቲ ከም ዘሎ ብምንጋር ንአንጀሊ ካብ ትሳዕስዓሉ ዝነበረት ቦታ ውፅያ ሒዛታ ኸደት። ኣብኡ ምስ በፅሐት ኩሉ ቤተሰብ እንዳሳዕስዐን እንዳተሓጎሰን ረኣየት። ኣብ መንጎ ሓጎስ ያሽ ናይ ሰበይቱ መልክዕ ዘድንቐሉ ግጥሚ ይጠፍኦ።
ኣብቲ ቦታ ዝነበረት አንጀሊን ከዓ ብዓውታ ንያሽ እቲ ግጥሚ ከምዚ ብምባል ነገረቶ። እቶም ኣብኡ ዝነበሩ ሰባት እውን ሳዕስዒቶም ገዲፎም ንአንጀሊን ይዕዘቡ። አንጀሊን እውን ብስርሓ ስለ ዝሓፈረት ኣፋ ብምሓዝ ካብቲ ገዛ ክትወፅእ ትፍትን ነበረት። ኮይኑ ግን ራሁል ካብ ርሑቕ ሪእዋ ስለ ዝነበረ ንአንጀሊን ምክትታል ጀመረ። ምስ አንጀሊ ከዓ ዓይኒ ንዓይኒ ይረኣዩ። ራሁል ብቕፅበት ሰላምታ የቕርበላ። አንጀሊን ግን ብሕፍረትን ስምባድን ተሓዋዊስዋ ኣብ ጥቓ ዝነበረ ናይ ዕምባባ መቐመጢ ሰበረት። ንጽባሒቱ ንግሆ ሰይዳ ንአንጀሊ ይቕሬታ ንኽትሓትት ናብቲ ገዛ ሒዛታ መጸት። ብድሕሪዚ ምስ ጂጂ ብዝተዘራረብኦ መሰረት አንጀሊ ይቕሬታ ምሕታት ጀመረት። ይኹን ደኣ አንጀሊ ንያሽ ይቕሬታ ብተሓተሉ ሰዓት ራሁል ኣብ ድሕሪ ብኡ ኮይኑ ሓሳባታ ክሰርቕ ይርአ። አንጀሊ ግን በቲ ዝገብሮ ዝነበረ ስለ ዝሓረቐት ከቋርጾ ነገረቶ። በዚ ከዓ ያሽ ንዕኡ ስለ ዝመሰሎ በቲ ነገር ይስንብድ። ቀፂላ አንጀሊ ንያሽ ደጊማ ይቕሬታ ብምሕታት ናብ ዘምፅኣ ጉዳይ ኣተወት። ያሽ ከዓ ዘረባኣ ድሕሪ ምስምዖ ይቕረ ይብለላ። በዚ ከዓ አንጀሊን ተሓጒሳ ንያሽ ክትጭብጦ ናብኡ ክትመጽእ ክትብል ንኻልኣይ ግዜ ናይ ዕምባባ መቐመጢ ትሰብር። ኣብ ዝቕፅል ትዕዝብትና ሓፍቲ አንጀሊ ፑጃ ናብ ራይ ሩሃን ቤት ትምህርቲ ብምኻድ ከምቲ ቅድሚ ሕጂ ምስ መሓዝታ ኮይና ዝገበረቶ ንምጥቃም ናብ ሩሃን ከደት። ይኹን ደኣ ሩሃን ኣብቲ ቤት ትምህርቲ ፍሉጥ ተመሃራይ ብምዃኑ የዕሩኽ ተኣኪቡ ንፑጃ ብድኽነታ ክላገፅን ክስሕቕን ይጅምር። ፑጃ ከዓ ዘይሓሰበቶ ረኺባ እናበኸየት ናብ ገዛ ኣምርሐት። ኣብ ገዛ ምስ በጽሐት ነቦኣን ሓፍታን ንዝተፈጠረ ነገር ትነግሮም። አንጀሊ ሓሪቓ ንራሁል ክትዛረቦ ከም ዘለዋ ክትዛረብ ንዕዘብ። ኮይኑ ግን ራሁል ባዕሉ ነቲ ነገር ሰሚዑ ስለ ዝነበረ ይቕሬታ ክሓትት ንሩሃን ሒዙ ናብ እንዳ አንጀሊን መጸ። ኣቦ አንጀሊን ራሁል ብዝገበሮ ነገር እንዳተሓጎሰ ንሩሃን ንጓሎም ይቕሬታ ክሓትት ይገብሩ። ሩሃን ከም ዝተባሃሉ ንፑጃ ይቕሬታ ይሓታ። ብድሕሪዚ ፑጃ ምስ ሩሃን መሓዙት ክኾኑ ከኣሉ። ራሁል ነዚ ድሕሪ ምርኣዩ ናብ አንጀሊን ብምኻድ ንሶም እውን ከም ሓውን ሓፍታን መሓዙት ክኾኑ ሓቲትዋ ኣብ ምዕጉርታ ይስዕማ። ንጽባሒቱ ንግሆ ራሁል ሰበብ ደሊሉ ንአንጀሊን ይድውለላ። ንኽራኸቡ እውን ይሓታ። አንጀሊ እውን ኣማራጭ ስለ ዘይነበራ ንኽትረኽቦ ወሲና ናብ ዝበላ ቦታ ኸደት። ኣብኡ ምስ በጽሐት ግን አንጀሊ ብራሁል ክትሓረቕ ትረአ። ምኽንያቱ ከዓ ራሁል ዝደለያ ነቲ ምቁር ሕብስቲ ትሸጠሉ ድኳን ዝወስደላ መሲልዋ ነበረ እሞ ኣብ ኣዘራርባኣ እውን ስርዓት ዘይብሉ መልሲ ትምልሰሉ ነበረት። መወዳእትኡ አንጀሊ እንዳሓረቐት ስለ ዝመጸት ነቲ ድኳን ከምዘይ ትሸጠሉ ነገረቶ። ራሁል እውን በቲ ነገር እንዳተገረመ ንሱ ነቲ ነታ ድኳን ክገዝእ ከም ዘይደልን ንሱ ዝደለየ ነገር ምስ ኣፍቅሪ ከምስርት ድሌት ከም ዘለዎን ገለጸላ። ካብታ መዓልቲ ጀሚሮም ራሁል ስለስታ እንዳሓሰበ አንጀሊን እውን ስለ ራሁል እንዳሓሰበት መዓልታት ክሓልፉ ጀመሩ። በዚ ከዓ ክልቲኦም ኣብ ፍቅሪ ይወድቁ። ቀፂሉ ራሁል ነዲኡ ምስ ሓንቲ ጓል ፍቅሪ ከም ዝሓዞን ንዓኣ ክምርዓው ከም ዝደልን ክዛረብ ንዕዘብ። ኣብ ተመሳሳሊ ሰዓት ናይ ራሁል ኣቦ ያሽ ነታ ኣብቲ ገዛ ትነብር ኣዲኡ ራሁል ንኒና እንተዝምርዓው ዝሓሸ ከም ዝኸውን ክዛረብ ንርኢ። ኮይኑ ግን ዓባይኑ ራሁል ነዚ ነገር ራሁል ይፈልጥ ምዃኑ ንያሽ ይሓትኦ። ኮይኑ ግን ያሽ ራሁል ክፈልጥ ከም ዘይግብኦን ንሶም ዝመረፅሉ ክምርዓው ከም ዘለዎን ክዛረብ ንዕዘብ። ኣብ ዝቕፅል ትዕዝብትና ሩሃን በቲ ናይቲ ገዛ ሕጊ መሰረት ናብ ምስ መሕደሪኡ ቤት ትምህርቲ ክለኣኽ ክብል የርኤና። ሩሃን እውን ካብ ቤተሰቡ ክፍለ ስለ ዘይደልን ምስታ መጉዚቱ ሰበይቲ ዲጂ እውን ክፍለ ስለ ዘይደሊ ኣምሪሩ ይበኪ። ኮይኑ ግን ኣቦኡን ራሁልን ናብኡ ቀሪቦም እዚ ናይ ቤተሰቦም ባህሊ ከም ዝኾነን ክገብር ከም ዘለዎን ከረድእዎን ክእምንዎን ንዕዘብ። ኣብ ተመሳሳሊ ትዕዝብትና ያንዲኒ ንጓል ሴዳ ራክሻር ናይ መርዓ ኣቑሑት ገዚኣ ክትባ ንዕዘብ። ሴዳ እውን ሓላፊታ ብዝገበረትላ ነገር ኣመና ትሕጎስ። በዚ ሰዓት ኣብቲ ገዛ ዝነበረ ያሽ ናብአን ይመጽእ። ሰበይቱ ያንዲኒ ናብ እንዳ ሴዳ መርዓ ይመጽእ እንተኾኑ ትሓቶ። ኮይኑ ግን ያሽ ናብኡ ክኸይድ ስለ ዘይደሊ ነቲ ዘረባ ብምጥፍፋእ ናብ ካልእ ዘረባ ኣተወ። ነቲ ነገር ዝተረድአት ሴዳ ንያንዲኒ ሰብኣያ ክተጨንቑ ከም ዘይብላን ዝገበሩላ ነገር እኹል ምዃኑን ንሶም ናብኡ ክመፁ ክግደዱ ከም ዘይብሎምን ነገረታ። ያንዲኒ ግን ከም ዝመፁ ቃል ኣትያትላ ናብ ሰብኣያ ብምኻድ ክትዛረቦ ጀመረት። ይኹን ደኣ ሴዳ ንዖኦም ዝምጥን ቤተሰብ ስለ ዘይብላ ናብኡ ከም ዘይከዱ ነገራ። ኣብ ካልእ ትዕዝብትና መዓልቲ መርዓ ኣኺሉ አንጀሊ ከም ልማዳ ኣብቲ መርዓ ክትስዕስዕ ንሪኣ። ኣብ መንጎ ግን ትሳዕስዓሉ ዝነበረት ሙዚቃ ይቋረፅ። ኣቋሪፅዋ ዝነበረ ከዓ ራሁል ነበረ። ኣብ ተመሳሳሊ ትዕዝብቲ ኣቦ ራሁል ያሽ ምስ ኣቦ ኒና ብመርዓ ክዘራረቡን ክማኸሩን ንዕዘብ።
ናይ ኣቦኣን ናይ ያሽን ዘረባ ትሰምዕ ዝነበረት ኒና ምስ ራሁል ክትምርዓው ምዃና ኣብ ሰማዓትሉ ግዜ ክትሕጎስ ንሪኣ። ምክንያቱ ንራሁል ትፈትዎ ነበረት። ብድሕሪ እዚ ራሁል ካብ ናይ ሰይዳ መርዓ ድሕሪ ምምላሱ ኣብ ገዝኡ ዓብ ነገር የጋጥሞ። ንሱ ከዓ ኣቦኡ ያሽ ምስ ኒና ከመርዕዎ ምዃኑ ይነግሮ። ራሁል ግን ነብኡ ኣብ ውሽጢ ፍቅሪ ከም ዘሎ ይነግሮ። ራሁል ነብኡ ክሕርቕ ስለ ዘይደልን ምስ መን ፍቅሪ ከም ዝሓዙ ስለ ዘይገለፀን ያሽ ምስ ኒና መሲልዎ ንራሁል ይሓቅፎ። ኣብቲ ቦታ ዝነበረት ኒና ግን ናይ ራሁል ገጽ ኣብ ዝተዓዘበትሉ ሰዓት እቲ ነገር ሓቂ ከም ዘይኮነ ተረድአት። ቀፂላ ንበይኖም ክዕልሉ ደለየት። ንበይኖም ኣብ ዝኾኑሉ ሰዓት ኒና ንራሁል ስምዒት ከም ዝተረድአትን ንሱ ንዓኣ ከይደለየ ክምርዓው ከም ዘይብሉን ኮይኑ ግን ሓደ ነገር ቃል ንኽኣትወላ ነጊራቶ። ንሱ ከዓ ምስታ ዝፈትዋን ዘፍቅራን ጓል ተመርዒው ሕጉዝ ዝኾነ ናብራ ንኽነብር ከም ትደልን ንሱ ከዓ ክገብሮ ከም ዘለውን ተዛሪባ ቃል የእተወቶ። በዚ ሰዓት ራሁል ናብ ኣቦኡ ያሽ ብምኻድ ንሱ ዝፈትዋ ጓል ከም ዘላን ሽማ ከዓ ኣንጀሊ ከም ትበሃልን ቅድሚ ሕጂ ከዓ ተፋሊጦም ከም ዝነበሩን ነብኡ ይነግሮ። ያሽ እውን ነዚ ምስ ሰምዐ ኣመና ይሓርቕ። ምክንያቱ ኣንጀሊ ምስኦም ዝኸይድ ናብራ ከም ዘይብላን ብቐሊሉ ናቶም ባህሊ ክትለብድ ከም ዘይትኽእልን ክነግሮ ንዕዘብ። ናይ ኣቦኡ ነድሪ ብኡ ምክንያት ዝረኣየ ራሁል ንሱ ዝበሎ ኩሉ ከም ዝቕበልን ምስ ኣንጀልን ዘለዎ ርክብ ከም ዘቃርፆም ብምዝራብ ንኣንጀሊ ክረኽባ ናብ ገዝኣ ይምርሕ። ኮይኑ ግን ኣብ ገዝኣ ምስ በፅሐ ዘጋጠሞ ነገር ኣመና ዝሕዝን ነበረ። ናይ ኣንጀሊን ኣቦኣ ከም ዝሓረፈ እውን ራሁል ረኣየ። ንኣንጀሊን ኣብ ከምዚ ዘላቶ ሰዓት ሒዝዎ ዝመጽ ሓሳብ ንምንጋር ኣድላይ ከም ዘይኮነን ሓሲቡ ምስኣ ክጸንሕን ክምርዓውን ይውስን። በዚ ከዓ ኣንጀሊንን ራሁልን ይምርዓው። ነዚ ገይሩ ከዓ ናብ ገዝኡ ይምለስ። ኣብ ገዝኡ ምስ መጸ ነብኡ ዝተመርዓወ ሰበይቱ ከርእዮ ይፍትን። ኮይኑ ግን ኣቦኡ ራሁል ብዝገበሮ ነገር ኣመና ሓሪቑ ብምንባሩ ክሪኦም ከም ዘይደሊ ይነግሮ። ምክንያቱ ከዓ ራሁል እቲ ሓቀኛ ናይ ሓደራ ወዱ ምዃኑ ብተግባር ከም ዘርኣዮን ናይ ኣቦኡ ዘረባ ምስማዕ ጠጠው ከም ዘበለን ካብ ድሕሪ ሕጂ እውን ውላደ ኢሉ ክፅዋዕ ከም ዘይደልን ሕጂ ከዓ ካብ ገዝኡ ክወፀሉን ክነግሮ ንዕዘብ። ራሁል ነዚ ዘረባ ምስ ሰምዐ ኣመና ይሓዝን፣ ልቡ እውን ይስበር። ናብ ኣዲኡ ብምኻድ ካብ ድሕሪ ሕጂ ኣብኡ ከም ዘይነብር ብምንጋር ነዲኡ ያንዲኒ ይሰናበታ። ኣዲኡ ያንዲኒ በቲ ነገር ስለ ዝሓዘነት ናብ ኣንጀሊን ተጸጊዓ ንራሁል ንኽትከናኸኑን ካብ ድሕሪ ሕጂ ካብ ናይ ኣዲኡ ገዛ ስለ ዝወፀ ንሳ ንኽትህልወሉን ንወዳ ክትመስልን ክትነግራ ንዕዘብ። ኩሉ ነገር በዚ መልክዕ ዘሕዝን ኮይኑ ራሁል ካብ ገዝኡ ሰበይቱ ሒዙ ይወፅእ። ቀፂሉ ራሁል ንሓው ንመወዳእታ ግዜ ንምርኣይ ናብቲ ዝመሃረሉ ቦታ የምርሕ። ምስ ረኸቦ ከዓ ካብ ድሕሪ ሕጂ ካብ ገዛ ከም ዝወፀን ንሱ ከዓ ንዑ ንምድላይ ግዝኡ ከጥፍእ ከም ዘይብሉን ናብ ገዛ ምስ ተመለሰ ከዓ ንዝኾነ ሰብ ራሁል ብምንታይ ምክንያት ከም ዝተሰጎገ ንኸይሓትት የጠንቅቆ። ስለዚ ኩሉ ግዜ ስድርኡ ክፈቱ ናብ ጎኖም ክኾን ከም ዘለዎ ነጊርዎ ራሁል ንሓው ሩሃን ተሰናቢትዎ ኸደ። ብድሕሪ እዚ ታሪክ ናብ ህሉ ኩነታት ብምምላስ ሩሃን ነቲ ዝሓለፈ ታሪክ ክርዳእ ንዕዘብ። ብድሕሪ እዚ ሩሃን ንሓውን ንቤተሰቦም ከቀራርብ ይውስን። ስለዚ ሓው ክርከበሎም ዝኽእሉ ቦታታት ከጻሪ ይፍትን። ኣብ መወዳእታ ከዓ ንራክሻን ብምርካብ ኣንጀሊ ኣበይ ከም ትነብር ይሓታ። ደቂ ራክሻር ብዙሕ ግዜ ናብ ኣንጀሊ ይኸዱ ስለ ዝነበሩ ኣንጀሊ ምስ ራሁል ትነብረሉ ቦታ ለንደን ምዃኑ ይነግርዎ። ሩሃን ነዚ ምስ ሰምዐ ንስድርኡ ኣብ ለንደን ማስተር ንኽምሃር ከም ዝኸይድ ይነግሮም። ቤተሰቡ ከዓ ወዶም መፂኡ ብዙሕ ከይጸንሐ ይኸይድ ብምህላው ዋላ እንተሓዘኑ ንኽምሃር ግን የፍቅድሉ። ሩሃን ኣብ ለንደን ምስ በጽሐ ስለ ራሁል ቤተሰብ ሓደ ነገር ከጻር ጀመረ። ራሁል ኣብ ሓደ ዓቢ ገዛ ይነብር ምንባሩን ካብ ኣንጀሊና ዝወለዱ ቆልዓ እውን ክህሉ ከሎ ኣብቲ ገዛ ውሽጢ ከዓ ሴዳን ናይ ኣንጀሊና ሓፍቲ ፑጃን ብሓደ ይነብሩ ነበሩ። ፑጃ ኣብ ለንደን ዝርከብ ሓደ ዓቢ ዩኒቨርሲቲ ውሽጢ ተማሃሪት ክትከውን ከላ ኣብቲ ውሽጢ ኮሌጅ ፍልጥትን ተፈታዊትን ነበረት። ኩሎም ኣወዳት ንዓኣ ንምርካብ ይፅዕሩ ነበሩ። ኮይኑ ግን ፑጃ ንኩሎም ትንዕቆም ስለ ዝነበረት ንሳ ትድለይ ሰብ ክሳብ ዝመጽእ ብስቕታ ከም ትጽበይ ኩሉ ግዜ ንመሓውዝታ ትዕልለን ነበረት። በዚ ከዓ ኣብቲ ቤት ትምህርቲ ሓደ ሓድሽ ሰብ ይመጽእ። ንሱ ከዓ ሩሃን ነበረ። ፑጃ ካብታ ንሩሃን ዝረኣየትላ መዓልቲ ጀሚራ ንዕኡ ንምርካብ ትጽዕር ነበረት። ሩሃን ግን ንፑጃ ብዙሕ ተገዳስነት የርእያ ኣይነበረን። ኮይኑ ግን ፑጃ ምስ ሩሃን ናይ ቀደም ርክቦም ተቐስቂሱ ክልቲኦም ክዕልሉ ጀመሩ። ኮፍ ኢሎም ከዓ ስለ ዝተፈጠረን ስለ ዘጋጠሞም ነገርን ክዕልሉ ጀመሩ።
ፑጃን ሩሃን ራሁል ኣብ ለንደን ውሽጢ ስድራ ከምስ መስረተን ኮይኑ ግን ምስ ኣቦኡ ናዲን ስለ ዘይነብር ዋላ ሕጉስ ምዃኑ ከምዝስል እንተፈተነ ኣብ ውሽጡ ግን ሓጎስ ከም ዘይብሉ ክትነግሮ ንዕዘብ። ሩሃን ብወገኑ ንሓዉ ናብ ገዛ ክመልሶ ስለ ዝደሊ ስለዚ ምስ ሓዉ ዝቀራረበሉ መንገዲ ክፈጥርን ፑጃ ከዓ ነዚ ነገር ተረዲኣ ክትሕግዞ ምሕፅንታ የቕርበላ። ፑጃ ከዓ ሓደ ነገር ሓሰበት። ንሱ ከዓ ንሩሃን ናብ ገዛ ክትእትዋ ሓሰበት። ቀፂላ ናብ ራሁል ብምኻድ ሓደ መሓዝኣ ሓገዝ ከም ዘድልዮን ኣብዚ ገዛ ከዓ ንዝተወሰነ ግዜ ብሓደ ክቕኒ ከፍቅደሉ ንራሁል ክትሓቶ የርኤና። ራሁል ግን ንዘይፈልጦ ሰብ ኣብ ገዝኡ ንክነብር ከም ዘይፍቅደላን ብሓሳባ ከም ዘይተሰማምዐን ክነግራ ንዕዘብ። ፑጃ ከዓ ተስፋ ከይቆረፀት ንራሁል ክትልምን ጀመረት። ኣብ መወዳእታ ራሁል ብናይ ፑጃ ሓሳብ ይሰማማዕ። ቀፂሉ ንሩሃን ናብ ገዝኡ ከም ዝመፅእ ይገብሮ። ብድሕሪዚ ሩሃን ናብ ገዛ ራሁል ምስ ኣተወ እቲ ገዛ ሕጊ ከም ዘለዎን እቶም ሕግታት ከዓ ከተግብሮም ከም ዝግብኦን ራሁል ንሩሃን ይነግሮ። ካብቶም ሕግታት ውሽጢ ከዓ ኣውራ ዝኾነ ሩሃን ምስ ፑጃ ክቀራረብ ከም ዘይብሉ ይነግሮ። ኣብ ዝቕፅል ትዕዝብትና ሩሃን ንቤተሰቡ ናብ ያሽን ያንዲንን ብምድዋል ኣብ ሓደ ናይ ህንዳዊ ገዛ ከንጋሻ ከም ዝፀንሕን ንግዚኡ ምስኦም ክነብር ከም ዝወሰነ ክነግሮም ንዕዘብ። ንቤተሰቡ ሩሃን ዝነብረሉ ቦታ ድሕሪ ምንጋሩ ኣብ ናይ ራሁል ገዛ ክነብር ጀመረ። ሓደ መዓልቲ ንግሆ ራሁል ደቂሱ ከሎ ሓደ ሰብ ኣብ ገዝኡ ክዝምር ይሰምዖ። ራሁል እውን በቲ ነገር ተገሪሙ ሰበይቱ ካብ ጎኑ ተስኢያ ከይትኸውን ይርአ። ኮይኑ ግን ሰበይቱ ብጎኑ ነበረት። ነቲ ዝዝምር ዘሎ ግን ምስ ኣንጀሊን ብምዃን ክደልይዎ ይወፁ። ብድሕሪዚ ብዝረኣይዎ ነገር ኣመና ይግረሙ። ምክንያቱ ከዓ ፑጃ ምስ ሩሃን ብሓደ ኮይኖም ናብ ፈጣሪኦም ምስጋና ከቕርቡ ይዝምሩ ነበሩ። ኣንጀሊን ነዚ ምስ ረኣየት ኣመና ትሕጎስ። ብናይ ሩሃን ጽቡቕ ተግባር እውን ትድነቕ። ኣብ ዝቕፅል ትዕዝብትና ፑጃ ምስኣ ናብ ናይት ክለብ ክኸይድ ዝኽእል ወዲ እናመረፀት ንሪኣ። ፑጃ ኣብቲ ቤት ትምህርቲ ፍትውቲ ስለ ዝነበረት ብዙሓት ኣወዳት ምስኣ ክኸዱ ሪጋ ሒዞም ንሳ እውን ክትመርፅ ንሪኣ። ይኹን ደኣ እምበር ፑጃ ካብኣቶም ንወል ሓደ ስለ ዘይደልየት ነቶም ኣወዳት ዓብዓው እንዳበለት ምስኦም ፀንሐት። ብድሕሪዚ ሩሃን ናብኣ ብምምፃእ ምስኣ ክኸይድ ከም ዝደሊ ነግራ። ፑጃ እውን በዚ ሓሳብ ተሰማምዐት። ከም ዝሓሰብዎ ከዓ ጽቡቕ ምሸት ከሕልፉ ጀመሩ። ሩሃን ብደርፊ መልክዕ ንፑጃ ዘለዎ ፍትወት ይገልጽ። ኣብ ካልእ ትዕዝብቲ ራሁል ምስ ኣንጀሊ ብናይ ህንዲ ባህሊ መሰረት ዝዳሎ ዓመት በዓል እናዕለሉ ንዕዘብ። ኮይኑ ግን ኣንጀሊ ዘድልያ ነገር ንምድላው ብዙሕ ልምዲ ስለ ዘይነበራ ብኸመይ ከም ተዳልዎ ራሁል ድሕሪ ምኻዱ በይና ክትዛረብ ሩሃን ይሰምዓ። ቀፂሉ ሩሃን ነዚ ነገር ሓደ መፍትሒ ከም ዘለዎ ብምዝራብ ከይፈለጠት ንሓመታ ወይ ከዓ ነዲኡ ያንዲን ብምድዋል ኣብ ገዛኣ ተንብሮ ሰበይቲ ንበዓል ክትዳሉ ከም ዝተጨነቐትን ንኽትሕግዛ ክሓታ ንዕዘብ። ያንዲኒ ትዕልላ ዘላ ሰበይቲ ወዳ ምዃና ስለ ዘይተረድአት ናይቲ በዓል ዘድልይ ምድላዋት ትነግራ። ኣንጀሊ ነቲ ዘረባ ድሕሪ ምስማዓ ሩሃን ብዝገበረላ ነገር ኣመስገነቶ። መወዳእትኡ እቲ በዓል መዓልቲ ኣኺሉ ኩሎም ቤተሰብ ተኣኪቦም ክደርፉን ክስዕስዑን በቲ በዓል ክሕጎሱን ክዘናግዑን ንዕዘብ። በዚ ከዓ ሩሃን ንሓዊ ድሕሪ ነዊሕ ዓመት ክሓቕፎን ክበከን የርኤና። ንጽባሒቱ ንግሆ ሩሃን ልክዕ ከም ቅድሚ ሕጂ ጫምኡ ንምእሳር ክኸብሎ ንዕዘብ። ኣብቲ ገዛ ውሽጢ ዝነበረት ሴዳ ከዓ ሓዊ ራሁል ኢላ ትጠራጠር ብምንባራ ከይዳ ምእሳር ዝኣበየ ጫማ ክትኣስረሉ ንዕዘብ። በዚ ሰዓት ሩሃን ንሴዳ ዲጂ ኢሉ ይፅዋዓ። ሴዳ ከዓ ሰብ ከምዚ ኢሉ ክፅዋዓ ድሕሪ ነዊሕ ዓመት ብምዃኑን ሓደ ከምኡ ኢሉ ዝፅዋዓ ከዓ ሩሃን ከም ዝነበረ ነገረቶ። ሩሃን እውን ንሱ ከም ዝኾነን ንሱ ሓዊ ራሁል ምዃኑን ይነግራ። ሴዳ እውን በቲ ነገር ተሓጒሳ ንብዓታ ወረር ይብል። ሴዳ ከዓ እዚ ነገር ከይዳ ንኣንጀሊና ኣካፈለታ። ኣንጀሊና ነዚ ምስ ሰምዐት ንሳ እውን ብታሕጓስ ረኣየቶ። ቀፂሉ ሩሃን እዚ ነገር ንራሁል ክነግርኦ ከም ዘይብለንን ብምስጢር ክትሓዝ ከም ዘለዎን ይረድአን። ኣብ ዝቕፅል መዓልቲ ወዲ ራሁል ኣብ ቤት ትምህርቲ ኣብ ዝተዳለወ ካርኒቫል ውሽጢ ኣብ ቅድሚ ብዙሕ ሰብ ክደርፍ የርኤና። እዚ ዝረኣየት ኣንጀሊ በቲ ነገር ብምሕጓስ ወዲ ሓቆፎቶ። ቀፂላ ፑጃ ብኸመይ እዚ ኩሉ ሰብ እንዳሃለወ ብዘይ ፍርሒ ክደርፍ ከም ዝኽኣለ ሓተተቶ። ንሱ እውን ፍርሓት ኣብ ዝተሰማዓካ ግዜ ዓይንኻ ብምዕማት ስለ ቤተሰቡ ንክሓስብ ሩሃን ነጊርዎ ከም ዝነበረን በዚ ከዓ ድፍረት ከም ዝተሰምዖን ይነግራ። እዚ ዝሰምዐ ራሁል ብቕፅበት ሩሃን ሓዊ ምዃኑ ይርዳእ። ብድሕሪዚ ንሓዊ ንበይኑ ብምፅዋዕ ክዛረቦ ይጅምር። ሕጂ ብፅቡቕ ኩነታት ከም ዘሎን ካብ ዝነበሮ ግጅፋ ኣካላቱ ከም ዝቐነሰን ነጊርዎ ከም ቀደሙ ንሩሃን የፃውቶ።
روهان كأ دحر بزح عمتات راهول منونت خمس فلت أسلس تردأ سمعتا وخوينو نحو حقفو خبك جمرة كوينو كأ روهان نحو نابجوزهم كملس كم زلوا كنغرو نعزب راهول جن نابجزا خملس كم زي كإلن نابو قال كخبر كم زلوان ينغرو بز نجر كأ روهان حزينو نبين أبسنا ورولو ساعات وجانا وبمنطع حدا نجر كجبرو خم زلوا من راهول كخير እንደዚህ ካለ ያሽን ያንዲን ናፍጥ ቦታ በመጽዋዕ ከቀራረቡ ምግባር ከም ዝከአል ክነግሮ ንዕዘብ ሮሃን ከኣ በቲ ነገር ብምስምማዕ ንያሽን ያንዲንን ናብ ለንደን ንኽመፁ ይጋብዞም አቡኡ ናዲኡን እውን ብናይ ወዶም ዕድመ መሰረት ናብ ለንደን ይመፁ ኣብኡ ምስ በፅሑ ኣብ ዝረኸብሉ ቦታ ነብኡ ድሕሪ ምንጋሩ ንራሁል ከኣ ብተመሳሳሊ መንገዲ ናብ ሓደ ቦታ ንኽመፅእ ክነግሮ ንዕዘብ ራሁል ከኣ አንጆሊንን ወዱን ብምሓዝ ናብ ዝተባሃለ ቦታ ይምርሕ ኣብኡ ምስ በጽሐ ግን ዘይተጸበየ ነገር ይጋጥሞ ንሱ ከዓ ብናይ ሮሃን ፕላን መሰረት ምስ ኣዲ ያንዲኒ ይራኸብ ያንዲኒ ንወዳ ድሕሪ ብዙሕ ዓመታት ስለ ዝረኸበቶ ኣመና ብምሕጓስ ምብካይ ጀመረት ቀፂሉ ራሁል ምስ አንጀሊንን ወዱን የላልያ ኣብ ተመሳሳሊ ሰዓት ኣብ ጥቕኦም ዝነበረ ያሽ ናብ ሓደ ድኳን ክኣቱ ንርኢ ሓደ ብቲ ቦታ ዝነበረ ሰብ ብታህዋህ ክኸይድ ክብል ካብ ያሽ ኢድ ጋዜጣ ሃሪሙ የውድቐሉ بدحر ዝነበረት አንጀሊና ዝተዓዚባ ነቲ ዝወደቐ ጋዜጣ ልዒላ ንያሽ ድሕሪ ምሃብ ብዘይ ዘረባ ካብቲ ቦታ ትኸይድ ያሽ እውን ነቲ ጋዜጣ ስለ ዘቐበለቶ የመስግና ዘይፈልጦ ነገር ግን ሰይትወዱ ምንባራ እዩ ወላ ሓደ ከይተዛረበትን ገጻ ከየርኤትን ክትከይድ ዝሓሰበት አንጆሊ ሮሃን መፂኡ ንአንጆሊ ጠጠው ኣቢሉ ኣቦኡ ክሪኣ ገበረ ያሽ ነዚ ምስ ረኣየ ኣመና ይሓርቕ ብቕፅበት ከዓ ናብ መዕረፊኡ ሆቴል ኣምሪሑ ኣተወ ምስ ወዱ እውን ምዝርራብ ጀመሩ ንወዱ ከዓ ስለ ዝሓሰቦ ከም ዝሓረቀ ይነግሮ ይኹን ደኣምበር ሮሃን ነብኡ ነቲ ናይ ቤተሰብ ምብልሻውን ምብትታንን ንሱ ተሓታቱ ምዃኑ ይነግሮ እዚ ኩሉ ነገር ዝተፈጠረን ኣብ ቤተሰብ ምፍልላይ ዝፈጠረን ንሱ ኣይሰዓርን ስለ ዝብል ምዃኑ ነብኡ ሮሃን ይነግሮ ኣቡኡ ያሽ ነዚ ምስ ሰምዐ በቲ ነገር ዓቐኑ ብዝሓለፈ ሓሪቑ ንሮሃን ብፅፍዒት ይሃርሞ እንዳተዘራረቡ ከለዉ ቴሌፎን ተደወለ بدحر زي حدا مرد ينقرو نسو خاء أديو خابز عالم كم استفليت سمع نزل السمع عياش بيتسبب بمحازنا بهند تملسا أو مسبتحو اتناي كبرس نسرعت كفت جمرا بناي هند بحل مسرات ياش نايدي ريساك كاتل أبستدلو لكزي عبتو وطاز نبرات ناياش حاتنا كم زخ جبر كم زي كإلن أديو نياش اتناي موداتا تميتا ኣብዚ ሞታቱ ሰዓት ሬስ ኣኸ ቃጽል ዝኽእል ሰብ ራሁል ጥራሕ ከም ዝኾነ ዝተዛረበቶ ነገር ንያሽ ይነግርዎ ይኹን ደኣምበር ያሽ ራሁል ክመጽእ ይኽእል ኢሉ ስለዚ ሓሰበ ነቲ ሬስ ኣኸ ቃጽሎ ክብል ብድሕሪ ራሁል መጺኡ ሓዊ ካብ ኢድ ኣቦኡ ተቐቢሉ ነቲ ናይ ዓባዩ ሬሳ የቃጽሎ እቲ ናይ ቀብሪ ስነ ስርዓት ምስ ተወድአ ያንዲኒ ንሰብኣይ ያሽ ሕጂ ነቲ ኣይሰዓርን ባህሪኡ ገዲፉ ንራሁልን ሰበይቱን ካብዚ ንኸይከዱ ብምግባር ነቲ ነገር ከዕርዮ ክትነግር ንዕዘብ ያሽ ግን ንሰበይቱ መልሲ ከይሃበ ስቕታ ይመርጽ ኣብ መወዳእትኡ ከዓ ራሁል ንሰበይቱ ሒዙ ካብቲ ገዛ ክወፅእ ክብል ያሽ ንኸይከይድ ጠጠው የብሎ ናብ ጥቑኡ ቀሪቡ ከዓ ንራሁል ካብ ገዛ ወፂእ ብዘይምምላሱ ኩሉ ግዜ ከም ዘሕርቆን ካብ ድሕር ሕጂ ካብቲ ገዛ ንኽወፅእ ከም ዘይደልን ብሓደ ከም ቤተሰብ ክነብሩ ከም ዘለዎም ክነግሮ ንዕዘብ ራሁል እውን ናይ ኣቦኡ ዘረባ ድሕሪ ምስምዑ ብታሕጓስ ክነብዕ ይጅምር ናብ ዝፈትዎ ኣቦኡ ንኻልኣይ ግዜ ክምለስ ስለ ዝኸኣለ ከዓ ይሕጐስ ኣቦኡ ብወገኑ ንዝሓለፉ 10 ዓመታት ካብኡ ካብ ዝፍለ ኩሉ ግዜ ከም ዝናፍቖን ከም ወዱ ከም ዝፈትዎን ኩሉ ግዜ ምስኡ ክነብር ከም ዝደልን ክነግሮ ንዕዘብ በዚ መልክዑ እቲ ኣብ መንጎ ኣቦን ወድን ተሰይሩ ዝነበረ ርክብ ክምለስ ከኣለ ብድሕሪ ዝያሽ ምስ ወዱ ዘለዎ ርክብ ድሕሪ ምዕራዩ ናብ ሰይቲ ወዱ ብምኻድ ክሳብ ሕጂ ንወዱ ሓላይ ስለ ዝጽንሓትሉ የመስክና ስለዚ ከም ሰይቲ ወዱ ከም ዝቕበላ ብምንጋር ያሽ ንነዊሕ ግዜ በቲንዎ ዝነበረ ቤተሰብ ኣብ መወዳእትኡ ክእክቦ ከኣለ በዚ ከዓ እቲ ፊልም ይፍጸም ዝኸበርኩም ተኸታተልቲ መደብና ዘቕረብናልኩም ፊልሚ ነዚ ይመስል ነይሩ ከም ዝፈትኩም ኣይጠራጠርን ላይክ ምግባር ከይረሳዕኩም ሓደሽቲ ኣባልቲ ነስኹምኩም ከዓ ሳብስክራይብ ብምግባር ናይ ወትር ተሳትፍቲ መደብና ክትኮኑ ንዕድም ስለዝተኸታተልኩምና ኣዝና እናመስገንና ክሳብ ብኻልእ መደብ ንራኸብ ሰሰናዩ